ሰላም ክቡራት ኣሕዋት፣ ብመሰረት ዝኣተኽዎ ቃል ሉልያ ትብል ፊቸር ፊልም ኣብ ኣንቶረ ቲቪ ከነቕርበልኩም ኢና። ሕጂ እንታይ ተረኽበ ሓድሽ ነገር ኣሎ ድዩ? ዋ፣ ቆልዓ ተጽልለትኒ። ኣነ ክጽለል ኣይኮንኩን። ክጸለልኩ ናይ ብልበይ እዛረበኪ ዘለኹ እንዳበልኩ። እዛ መርዓ እንተ ኣብይኽያ ኣብዛ ገዛ ከይትጸንሒ። ኣነ ንያፌት እየ ዝምርዖ ማማ። መን እዩ እዚ ያፌት ዝበሃል? እንታይ ያፌት እዩ? ሉላ እንዳ ደዊላትለይ ነይራ። መን እዩ? ኣነ እኮ ብድሕረይ ከም ትወጽእ እኮ ኣይጠፍኣንን ክትፈልጥ ኣለካ። እወይ ሉሊ፣ እዚ ክገርመኪ ሓቀኛ ተባዕታይ እዩ። ወዲ ተባዕታይ እንታይ ከም ዝገብር ጠፊኡካ ማለት ድዩ ንዓኻ? እሱ ድዩ ሃሪሙካ ሕጂ ኸ? ቁሩብ ሕይል ክትብለና ከላ ንሕና ትሕት ንብል። ሰብኣይካስ ከምዚ ክኸውን ኣለዎ። ምስ ሰብ ዲኻ ምስ ኣራዊት ተመርዒኻኒ እኮ ምርዳእ ኣቢኒ። ኣበይ ናይ መሻኺን ዘዕወቱሉ ዓለም ኣለና ኢና እሞ ንፈትዎም። ዳዊት ኣራዊት ዝተባህለ ደኣ እቶም ሰባት ዝበሃሉ በዓል መን እዮም? ከይተመርዓኹ ደይጥነስኩዋ ዲኻ ደሊኻ? መከላኸሊ ክትጥቀሚ ተረኺበኪ ኣኺሉ። ዋ፣ ከም እንስሳ ብድላዩ ክራኸበኒ ኣለዎ? ጽቡቕ፣ ኣነ ከመይ ገይረ የጥንሰኪ ንዓይ ጥራይ። ዋ፣ እሞ ኣነ ኸኣ ናይ ምጥናስ መደብ የብለይን እብለካ ኣለኹ። ሕጽኖት ከመይ ኣሎ? ካብ ሕጽኖት ክትብሎ እስር ቤት ክትብሎ ቀለካ። ኣታ ባባ በጃኻ ኣነ ምስዚ ሰብ እዚ ክቕጽል ድሌት የብለይን። ኣይ ሰሙን ኣይ ሳልስትስ ምስዚ ሰብ እዚ ክቕጽል ኣይክእልን እየ። እንታይ ማለት እዩ? ቁልፊ ውፂኡ ክቕጥቅጠኒ ክፀፍዓኒ ኣለዎ? ኣንቲ ጓለይ፣ ሕጂ ኩሉ ነገር ጸንኪርኪ ዘሎ እምበር፣ ደሓር እኮ ከሐጉሰኪ እዩ። ምሳይ ነዊሕ ዝሰርሐ ለባም መንእሰይ እዩ። ኣነ ካብ ዕዳጋ ዝገዝኣኒ ባምቡላ ድየ ማማ? ነቲ ሓዳር ኢኺ ጸሊእክዮ እምበር፣ ንሱ ከም ዘይብድለኪ ርግጸኛ እየ። ማማ፣ በጃኺ እዚ ትገብርዮ ዘለኺ ፍትሓዊ ኣይኮነን። በጃኺ። ኣንቲ በጃኺ ሰብኣይን ሰበይትን ዝገብርዎ ንደገ ይውጻእን እዩ። ወዲ ብዝቖጸረካ ስኢልካ ትኸይድ ከየንዓቐካ እዩ። ኣብ ዓለም ፍቕሪ ዝብልዎ የለን። ረብሓ እዩ ዘሎ። ያፌተይ ከ? ናበይ ክትከዲ ሓሲብኪ? ገዛ በጺሐ ክመጽእ ደልየ። ተመርዒና ክሳብ ዝኾኖ ዝኾን ክሳብ ትምህርቲ ክትውድኢ ወላ ሓንቲ ከይገበርና ክንጸንሕ ንኽእል ኢና። እንታይ ክትብል ደሊኻ ንዓይ ርድኣኒ የለን። ሕጹኖት ገዲፍክስ ትምህርቲ ክትከዲ? ማዕረ ክንዲ ኢኺ ዓሻ ትሓስብኒ? ተመዝጊበ ጥራይ እኮ ክመጽእ። ፍርቂ ዕድሜኺ ምስ ጥራዝ ዘሕሊፍኪ። ሓቆም እኮ እዮም ኣቦኺ ትምህርቲ የጸልል። እንታይ ክገብር? ዋ፣ ኣቲ በዓልቲ ቤተይ እኮ ኢኺ። ዋ፣ እቲ ቆልዓ በስመ ኣብ በል። መጻወቲ ጨካናትን ጓሓላሉን ሰባት እዩ ዝኸውን። ናይ ብልቢ ዲኺ ክትዛረቢ ዘለኺ? ናይ በልየ በጃኺ፣ መሽኪን ወዲ እኳ ጽላእኒ። ቆራጽ ወዲ፣ ጽቡቕ ወዲ እንዳበልኪ ህይወተይ ከም ትቆራርጽ ጌርክያ ኣለኺ ሓራይ። እቶም ክሳብ ሕጂ ሳብስክራይብ ዘይገበርኩም ሳብስክራይብ ክትገብሩን ኣባላት ኣንቶረ ቲቪ ክትኮኑን እላቦ። ሰናይ ቅነ።